ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ማለት እዩ። ስለዚ ሎሚ ድማ እንካፈሎ ናይ ህይወት ቃል፣ ቅድሚ ሰብ ምቕባሉ ንዓኻ ንስኻ ተቐበላ ንርእስኻ ዝብል እዩ። ቅድሚ ሰብ ምቕባሉ ንዓኺ ንስኺ ተቐበልያ ንርእስኺ። ርኢኹም፣ ብዙሕ ግዜ እቲ ኣባና ዘሎ ነገር ቅድሚ ንሕና ንንሕና ጽቡቕ ጌርና ምቕባልናን ምእማንናን፣ ሰባት ክኣምኑልና ኢና ለይትን መዓልትን ንተግህ፣ ሰባት ክኣምኑልና ኢና ለይትን መዓልትን ንጽዕር፣ ሰባት ክኣምኑልና እዩ ልብና ንደገ ገጹ ዝኸይድ። እቲ ሓቂ ግን ከምኡ ኣይኮነን። እቲ ሓቂ ከምኡ ኣይኮነን። ኣብ ንስኺ ንርእስኺ ምቕባል ኣብኡ እዩ ዘሎ ሰባት ንዓኺ ምቕባል። ርኢኺ፣ እስኺ ንርእስኺ በቲ ዝተጸዋዕኩሉ ጻውዒት፣ በቲ ኣምላኽ ዝሃበኪ ጸጋ፣ ብእኡ እስኺ ንርእስኺ፣ ንስኻ ንርእስኻ፣ ኣነ ንርእሰይ ብእምነትን ብትኽክለኛ መንገድን እንተ ደኣ ከምቲ እሱ ዝገበረኒ ተቐቢለያ፣ ኣነ ንርእሰይ ምቕባለይ ብዙሓት ንዓይ ክቕበሉኒ ኣፍ ደገ ክኸፍተሎም እየ። ምኽንያቱ ኣነ ንርእሰይ ጽቡቕ ገይረ ከይተቐበልኩዋ፣ ሰባት ክቕበሉኒ ለይትን መዓልትን ኣቓልቦይ ናብ ሰባት እንድሕር ከይዱ፣ ብዙሕ ነገር ሉዝ ክገብር ይኽእል እየ። ገለገለ ሰባት ንርእሶም ብመጠን ሰባት ዝተቐበልዎ ብኡ መጠን እዮም ጽቡቕ ኣለኹ ኢሎም ክሓስቡ ዝደልዩ። የሱስ ክርስቶስ እኮ ብዙሓት ኣይተቐበልዎን ነይሮም እዮም፣ ግን ንሱ ንርእሱ ተቐቢልዋ ነይሩ እዩ። ስለዚ ሰባት ኣብ ምቕባሎም ንዓኻ ኣይትርኣዮ እቲ መለክዒ፣ ንስኻ ኣብ ንርእስኻ ብትኽክል ከምቲ ኣምላኽ ዝገበረካ ተቐቢልካያ ዲኻ እዩ እቲ መጀመርታ። መጽሓፍ ቅዱስ ኣብ ትንቢት ኤርምያስ ምዕራፍ 1 ጥቕሲ 4 ከምዚ ይብል፣ "ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻእኻ ቀደስኩኻ፣ ንህዛብ ነቢ ክትከውን ድማ መደብኩኻ" በለ። ኣነ ድማ፣ "ኣይ ኣታ እግዚኣብሔር ኣምላኸይ፣ ገና ቆልዓ እየ እሞ እንሆ ክዛረብ ኣይክእልን እየ" በልኩ። ሉክ፣ ኣምላኽ ንኤርምያስ፣ "ኣነ ነቢ ክትከውን ንህዛብ ጌና ኣብ ማህፀን ኣዴኻ ኮለኻስ ቀዲሰካን ፈልየካን እየ" ኢሉ ነግሮ ኣሎ። ኤርምያስ ግን ንርእሱ በቲ ኣምላኽ ዝበሎ ኣይተቐበላን ነይሩ። "ኣይ ኣነስ ጌና ቆልዓ እየ ዘለኹ" ኢሉ። ርኢኹም? ስለዚ ኤርምያስ ንኤርምያስ ከይተቐበሎ ካልእ ንኤርምያስ ክቕበሎ ኣይከኣልን እዩ። ቀጺሉ እግዚኣብሔር ከምዚ ኢልዎ፣ "እግዚኣብሔር ግና በለኒ፣ ናብ ዝልእከካ ኩሉ ኪድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓ እየ ኣይትበል። ቆልዓ እየ ኣይትበል፣ ምእንቲ ኸናግፈካ ምሳኻ እየ እሞ ኣይትፍርሃዮም" ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር ድማ፣ "እንሆ ቃላተይ ኣብ ኣፍካ እንብር ኣለኹ። ርአ፣ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስ፣ ከተፍርስን፣ ከተዕኑን፣ ከተጥፍእን፣ ክትነድቕን፣ ክትተክልን ኣቑመካ እየ" በለኒ። ርኢኹም? ከቑመካ ደይኮነስ ኦሬዲ ኣቑመካ እየ በለኒ። ርእዩ ኣሕዋት፣ ኣብ ኣምላኽ ንኤርምያስ ዝገበሮን ኣብ ኤርምያስ ንኤርምያስ ዝፈልጦን ዘሎ ፍልልይ ርእይዎ። ኣምላኽ ንኤርምያስ ኣብ ልዕሊ ህዛብ፣ ኣብ ልዕሊ መንግስታት፣ ኣብ ልዕሊ ነገስታት ክተክል፣ ከፍርስ፣ ክዕኑ፣ ክብንቁስ ሙሉእ ስልጣን ሂብዎ እዩ። ነቢይ ገይሩ ቀቢእዎ እዩ። ንብዙሓት ንበረኸት ኣተሲእዎ እዩ። ነገር ግን በዚ ኣምላኽ ንኤርምያስ ዝገበሮ፣ ኤርምያስ ንኤርምያስ ብእኡ ኣይተቐበላን ንርእሱ፣ ኣይፈለጣን ንርእሱ። ኤርምያስ ስለ ገዛእ ርእሱ እንታይ ዓይነት ፍልጠት እዩ ነይርዎ? ኤርምያስ ስለ ገዛእ ርእሱ ከምቲ ኣምላኽ ነቢ ኢኻ ዝበሎ ዘይኮነስ ቆልዓ እየ ዝብል ርድኢት እዩ ነይርዎ። ርኢኹም፣ ብዙሓት ኣገልገልቲ ካብቲ ሓደ ንጋገዮ ጌጋ፣ ከምቲ ኣምላኽ ዝበለና፣ ከምቲ ኣምላኽ ዝሃበና ጸጋ፣ ከምቲ ኣምላኽ ዝተቐበለና፣ ከምኡ ጌርና ንርእስና ስለ ዘይተቐበልናያ፣ ብዙሓት ግን ክቕበሉና ሃረር ስለ ንብል ብዙሕ ጌጋ ንገብር። ነብስና ኣብ ናይ ሃረርታ ዓለም ክትገላበጥ ንገድፋ። ሓወይ፣ ሓፍተይ፣ ትኽክለኛ መንገዱስ ይኮነን። ማንም ሰብ ከይተቐበለካ መጀመርታ ኣምላኽ እንታይ ኢልካ፣ ቀጺልካ ከምቲ ንሱ ዝበለካ ከምኡ ጌርካ ንርእስኻ ተቐበላ። ከምቲ ኣምላኽ ዝጸውዐኪ ከምኡ ጌርኪ ንርእስኺ ተቐበልያ። ከምቲ ኣምላኽ ንበረኸት ብዙሓት ክገብረኪ እየ ዝበለኪ፣ ኣነ በረኸት ብዙሓት እየ ኢልኪ ምእዋጅ ጀምሪ። እስኺ መጀመርታ ንንስኺ እሞ ተቐበልያ፣ ሽዑ ንዓኺ ዝቕበሉ ኣብ ኣፍ ደገ ክጸንሑኺ እዮም። ሽዑ ንዓኻ ዝቕበሉ ኣብ ቅድሚ መገድኻ ክጸንሑኻ እዮም። ግን ንስኻ ከምቲ እሱ ዝበለካ ንርእስኻ እመና። ቆልዓ እየ ኣይትበል፣ ጌና እየ ኣይትበል፣ ትምህርቲ የብለይን ኣይትበል፣ ገለ የብለይን ኣይትበል። ከይሃለወካ ንሱ ኢኻ ኢሉካ እዩ። ስለዚ ዘለካ ግደፍ፣ ንሱ ኢኻ ዝበለካ እየ ኢልካ ንርእስኻ ተቐበላ። ርኢኹም፣ ብዙሓት ሰባት ውጽኢት ተዘይሪኦም ንርእሶም ከምቲ ኣምላኽ ዝቐብኦም ገይሮም ኣይቅበልዋን እዮም። ኖ፣ ኖ፣ ኖ። ገለ ገለ ሰባት 10 ቸርችታት ከይተኸሉ፣ 20 ቸርችታት ከይተኸሉ ሃዋርያት ኢኹም ተዳ ኢልዎም ኣምላኽ፣ ሃዋርያት ምዃኖም ንርእሶም ኣይቅበልዋን፣ ነቢያት ምዃኖም ንርእሶም ኣይቅበልዋን። እስከ ኣሕዋተይ ክሓተኩም፣ 12 ሃዋርያት 10 ቸርች ምስ ተኸሉ ድዮም ሃዋርያት ተባሂሎም ተጸዊዖም? ጌና ምንም ተኣምር ከይገበሩ፣ ምንም ምንቅስቓስ ከይጀመሩ ሃዋርያት እዩ ገይርዎም ጎይታ። ሃዋርያት ኢሉ ኸኣ ሰመዮም፣ ሃዋርያት ከኣ ገበሮም ዶ ኣይኮነን ዝብል? ስለዚ እቲ እሱ ዝገበረካ እሱ እዩ ደኣ ከም ትሰርሕ ዝገብረካ እምበር፣ ምስ ሰራሕካ ኣይኮንካን እትኸውን፣ ኮይንካ ኢኻ ነቲ ስራሕ ትጅምሮ። ምንም ነገር ከይገበርኪ እቲ እሱ ዝሃበኪ ጻውዒት ዝሰማዕክዮ ኣነ ኸምኡ እየ ኢልኪ ንርእስኺ ተቐበልያ። መጽሓፍ ቅዱስ መሳፍንቲ ምዕራፍ 6 ከምዚ ይብል፣ ጥቕሲ 11፣ መልኣኽ እግዚኣብሔር ድማ መጺኡ ኣብ ትሕቲ እታ ናይ ዮኣስ ኣቢዔዘራዊ ኣብ ዖፍራ ዘላ ድማ ተቐመጠ። ወዱ ጊዴዎን ካብ ሜድያናውያን ክሕባእ ስርናይ ኣብ መጽሞቒ ወይኒ ይዘብጥ ነበረ። ንዕኡ ድማ መልኣኽ እግዚኣብሔር ተረኣዮ። ኣታ ሓያል ጅግና፣ እግዚኣብሔር ምሳኻ እዩ እሞ፣ እግዚኣብሔር ምሳኻ እዩ ኸኣ በሎ። ጊዴዎን ድማ፣ ኣየ ጎይታይ፣ እግዚኣብሔር ምሳና እንተልዩ ደኣ እዚ ኹሉ ስለምንታይ ረኸበና? እቲ ኣቦታትና እግዚኣብሔር ካብ ግብጺ ኣደይቡና ዶ ኣይኮነን ኢሎም ዝነገሩና ኩሉ ተኣምራቱኸ ኣበይ ኣሎ? ሕጂ ግና እግዚኣብሔር ሓዲጉናስ ኣብ ኢድ ሜድያናውያን እኳ ኣሕሊፉ ሂቡና በሎ። ሽዑኡ እግዚኣብሔር ናብኡ ግልጽ ኢሉ፣ ልኢኸካ ዶ ኣይኮንኩን? በዚ ሓይልኻ እዚ ኪድ ንእስራኤል ካብ ኢድ ሜድያናውያን ኣድሕኖም በሎ። ንሱ ድማ፣ ኣየ ጎይታየ፣ እንሆ ዓሌተይ ካብ ምናሴ እቲ ድኻ እዩ፣ ኣነ ኸኣ ኣብ ቤት ኣቦይ እቲ ንእሽቶ እየ፣ ንእስራኤል ደኣ ብምንታይ ከድሕኖም እየ በሎ። እግዚኣብሔር ከኣ፣ ኣነ ምሳኻ ክኸውን እየ እሞ ንሚድያናውያን ከም ንሓደ ሰብኣይ ክትወቕዖም ኢኻ በሎ። ርኢኹም፣ ጊዴዎን ንኣምላኽ እዩ ሸጊርዎ። ኣበይ እዩ ሸጊርዎ እንድሕር ኢልኩምኒ፣ ከምቲ ኣምላኽ ዝገበሮ ንርእሱ ኣብ ምቕባል እዩ ሸጊርዎ። ሎሚ ብዙሓት ሰባት ንኣምላኽ ነሸግሮ ዘለና፣ ከምቲ እሱ ዝገበረና፣ ከምቲ እሱ ዝጸውዐና፣ ከምቲ እሱ ዝቐበአና፣ ከምኡ ኢና ኢልና ንርእስና ዘይምቕባል እዩ። ስለዚ ጊዴዎን ኣምላኽ ምሳኻ እየ እንዳበሎ፣ ኣምላኽ ደኣ ምሳና እንተዝህሉ ነይሩ ኢሉ ክዛረብ ጀሚሩ። በዛ ሓይልኻ እዚ ኺድ ተስእ ልኢኸካ እየ እንተበሎ፣ ዓሌቱ ክጽብጽበሉ ጀሚሩ። ስለዚ ሎሚ መልእኽቲ ኣለኒ። ዓሌትኩም ግደፍዎ፣ ዝመጻኹምሉ ሕብረተሰብ ግደፉ፣ ዝነበርኩሞ ጎደና ኩሉ ረስዕዎ። ነገር ግን ካብቲ ኣምላኽ ኢኹም ዝበለኩም ጀምሩ። ምኽንያቱ ልክዕ ከምቲ ኣምላኽ ዝበለኩም ንርእስኹም ተቐበልዋ። ኢየሱስ ክርስቶስ ኣገልግሎቱ ንርእሱ ተቐቢልዋ እዩ ጀሚሩ። መጽሓፍ ቅዱስ ኢሳያስ 61 ከምዚ ይብል፣ ንትሑታት ብስራት ከበስርሲ እግዚኣብሔር ቀቢኡኒ እዩ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔርን መዓልቲ ሕነ ኣምላኽናን ክንእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍአሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ ክዳን ምስጋና ክህቦም ለኣኸኒ። ርኢኹም፣ የሱስ ክርስቶስ ኣገልግሎቱ ንርእሱ ተቐቢሉ እዩ ጀሚርዋ። ኣምላኽ ቀቢእኒ ኢሉ። ሓወይ፣ ናይ ኣገልግሎትካ መጀመርታ ጅማሬ ንርእስኻ ምቕባል እዩ። ስለዚ ከምዚ ኢልና ንጸሊ፣ እግዚኣብሔር ኣምላኸይ፣ ከምቲ ዝጸዋዕካኒ ንርእሰይ ከምኡ ይጽውዓን ይቕበላን ኣለኹ። ኣምላኸይ ንብዙሓት በረኸት ክኸውን፣ ንብዙሓት ንምድሓን ክኸውን ስለ ዝጸዋዕካኒ የመስግነካ ኣለኹ። እግዚኣብሔር ኣምላኸይ ስለ ዝቐባእካኒ፣ ንስኻ ድማ በእዳወይ፣ ብኣፈይ፣ ብህይወተይ ስለ ትሰርሕ፣ ተኣምራት ስለ ትገብር የመስግነካ ኣለኹ። ኣነ ናትካ ጽዉዕ እየ። ኣሜን። ኢየሱስ ጐይታ እዩ። ንጐይታና የሱስ ክርስቶስ ኣብ ህይወትኩም ዘየንገስኩሞ፣ ዘይተቐበልኩሞ፣ ናይ ዘለኣለም ህይወት ዘይተቐበልኩም፣ ሎሚ ንጐይታ ኣሜን ኢልኩም ብምቕባል ናይ ዘለኣለም ህይወት ተቐበሉ። እዚ ጸሎት እዚ ጸልዩ ክትድሕኑ ንደሊ ኢና፣ ንጐይታ ክነንግሶ ኣብ ህይወትና ንደሊ ኢና ትብሉ ሰባት፣ እግዚኣብሔር ኣቦ፣ ስለ ጐይታና የሱስ ክርስቶስ ነመስግነካ ኣለና። ሎሚ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለን ከም ዝሞተን ይኣምን ኣለኹ። ዋጋ ሓጢኣተይ ኩሉ ድማ ከም ዝፈጸሞ፣ ከም ዝኸፈሎ ይኣምን ኣለኹ። ስለ ጽድቀይ ከም ዝተስአ ይኣምን ኣለኹ። ካብዛ መዓልቲ እዚኣ ብየሱስ ክርስቶስ ስለ ዝኣመንኩ ሓድሽ ፍጥረት ኮይነ ኣለኹ። ኣሜን። እዚኣ ዝወሰንኩም ሰባት በዚ ብታሕቲ ዘሎ ቴሌፎንን ፌስቡክን ኣቲኹም ጸሓፉልና፣ ቀልጢፍና ክንረኽበኩምን ዘድልየኩም ሓገዛት ከኣ ክንገብረልኩም ኢና። ሻሎም።